ጽምዋ፣ ጸጥ ዝበለ ጽምዋ። እንትርፎ ኣብቲ ዝር ኢሉ ዝርአ ዓበይቲ ኣግራብ ዓላን መቒዕን ዝስማዕ ድምጺ ዝዝምራ ኣዕዋፍን ተፈጥሮ ዘንቀሎ ሽውሽውታ ንፋስን ካልእ ዘድምጽ ይኹን ዝንቀሳቐስ ፍጡር የለን። ኣብዚ ህድኣትን ጸጥታን ዝሰፈኖ ርጉእ ከባቢ እዚ ግን ሓሓሊፉ ኳሕ፣ ዲግ፣ ዓኾኽ ዝብል ድምጺ እውን ይስማዕ። ኣብዚ ቦታ ቅድሚ ገለ ሳምንታት ዝመጹ ሓደስቲ ሰፋሮ ነቲ ንዘመናት ዝጸንሐ ህድኣትን ንቕርጽን መልክዕን ናይዚ ከባቢ ዝቕይር ጽዑቕ ንጥፈታት ከካይዱ ይረኣዩ። ኣብ ትሕቲ እዚ መሪር ናይ ቆላ ጸሓይን ሃሩርን ኣብ ሓደስቲ ዝተዃዕተ ካናለታት ኣብ ሓለዋ ተዋፊሮም ኣብ ተጠንቀቕ ንደቡብ ዘቋምቱ ወተሃደራት እውን ኣካል ናይዚ ዝካየድ ዘሎ ሓድሽ ንጥፈታት እዮም። ካብተን ኣብዚ ከባቢ ዝርከባ ንኣሽቱ ኩጀታት ንሸነኽ ምዕራብ ኣብ ዝርከብ ጎልጎል ድማ ኣብ ጽዑቕ ስራሕ ዝተጸምደት ዶዞር ትረአ። እዛ ዶዞር ቅድሚ ገለ እዋናት ኣብ ምስራሕ ዲጋታት፣ ጽርግያታትን ካልእ ናይ ልምዓት መደባትን ኣብ ምንጣፍ ዝነበረት እያ። ሎሚ ግን ንፍሉይ ስራሕ ኣብ ፍሉይ ቦታ ትርከብ። ነቲ ንዝሃነጸቶ ከፍርስ፣ ንዘልምዓቶ ከባድም እከይ ዝሓልም ዘሎ ኣባይ ንምክልኻል፣ ኣብ ሓለዋ ሃገር ተዋፊሮም ንዝርከቡ መንእሰያት ዕቑባ ክትከውን፣ ዕርዶም ከተደልድል ምስኦም ኣብዚ ቦታ ትርከብ። ኣብዚ ቦታ ሰፊሩ ናይ ዘሎ ሰራዊት ሓለፍቲ እውን ነዚ ሓድሽ ቦታን ንዝመጽእ እንተታት ንዝግበር ዘሎ ምድላዋትን ምስራሕ ዕርድታትን ሓበሬታን መምርሒታትን ኣብ ምሃብ ይርከቡ። እዚ ቦታ ኣካል ናይቲ ልኡላውነት ሃገር ከይድፈር ኣብ ዶባት ኤርትራ ተመስሪቱ ዘሎ ግንባራት ሓደ ኮይኑ፣ ግንባር ዓሊቴና መረብ ክንፊ ጾሮና፣ ከባቢ 6 ኪሎ ሜተር ንደቡባዊ ምዕራብ ካብ ከተማ ጾሮና፣ ገማግም ሩባ በለሳ፣ ፍሉይ መጸውዒ ስሙ እግሪ መኸል ዝበሃል ከባቢ እዩ። ካብ መጀመርያ ወርሒ መጋቢት 1999 ኣትሒዙ፣ ጸላኢ ንሰሙን መመላእታ ለይቲ ለይቲ ንኣሽቱ ግጥማት ከካይድ ቀንዩ ኣሎ። እዛ ከም ግንባር ካብ እትቐውም ኣትሒዛ፣ ኣብዚ ቦታ ዓሪዳ ዘላ ቀዳመይቲ ብርጌድ ናይ ክፍለ ሰራዊት 22፣ ብወገን ጸላኢ ዝግበር ዘሎ ምትኹታዃትን ናብ ረጽሚ ዘምርሕ ቀጻሊ ዝረአ ዘሎ ምዕባለታትን ዘድሊ ወተሃደራዊ ስጉምታት ኣብ ምውሳድ ትርከብ። ኣብ መፋርቕ ሳልሳይ ወርሒ 1999 በጺሕና ኣሎና። ካብ ዝሓለፈ ሰሙናት ዝተፈለየ ምንቅስቓሳት ይረአ ኣሎ። ክሳብዚ እዋን ዝነበረ ህድኣትን ሰላምን ዝዘርግ፣ ሓሓሊፉ ሂምታታት መዳፍዕ ይስማዕ። ሓደስቲ ኣሃዱታትን ብዝሒ ምንቅስቓስ ተሽከርከርቲ እውን ይረአ። ንሕና እውን በቶም ምስኦም ሓቢርና ዝቐነና ወተሃደራውያን ሓለፍቲ ብዝተዋህበና ሓበሬታ፣ መሳርሒታትና ንስራሕ ድልዋት ጌርና ኣለና። እዚ ንሰሙናት ዝተቐመጥናዮ ከባቢ ኣይከም ቀደሙን፣ ኩሉ ይቀያየር ኣሎ። ምስዚ ዕረፍቲ ዘይህብ ሂምታታትን ጸጸኒሑ ዝመጽእ ሕጭጭታ ነፈርትን ኣብ ከቢድ ወጥሪ ኣትዩ ናይ ኲናት ደበና ኣንጸላልይዎ ይርከብ። ሰንበት 14 መጋቢት። ሂምታታት መዳፍዕ መሬት ከናውጽ ጀሚሩ ኣሎ። ነፍሲ ወከፍ ስድሪ መሬት ቦምባ ይዘንባ፣ ፍንጫላት ሓጻዊን ይፋጺ፣ መሬት ይቃጸል። እቲ ጽሩይን ጥዑምን ዝሓደረ ከባቢ ብደሮናን ትክን ባሩድን ተዓብሊኹ፣ ከባቢና ክንርእየሉ ኣብ ዘይንኽእል ደረጃ በጺሕና ኣሎና። ዕስለ ታንክታትን ረሻሻት ዝጸዓና ኦራላት ጸላእን በቲ ንልዕሊ ፍርቂ ሰዓት መሬት ዘጸልመተ ደብዳብ ዝተፈጥረ ትክን ደሮናን ተጎልቢበን፣ ናብ ፍልይቲ ዕርዲ ሓይልታት ምክልኻልና ብምትኳር፣ ናይ መሬትን ሰማይን ዝተወሃሃደ ናይ ምጥቃዕን ምጥሓስን ስልቲ ብምክያድ፣ ድሮ ታንክታት ጸላኢ ኣብ ልዕሊ ዕርዲ ሓይልታት ምክልኻል ረጊጸን፣ ምስ ኣባላት ቀዳማይ ቦጦሎኒ ናይ ቀዳመይቲ ብርጌድ 2001 ኣብ ጥምጥም በጺሐን ኣለዋ። ኩሉ ነገር ኣብ ሓጺር እዋን ተቐያይሩ ኣሎ። በዚ ዝካየድ ዘሎ ኣይሂ ዝኾነ ደብዳብ ዝተፈጥረ ትክን ዶሮናን ተዓፊንና፣ ካሜራና ነዚ ዶሮና እዚ ጥሒሳ ፍጻሜታት ክትስንድ ዓቕሚ ስኢና ኣላ። ኣብ ትሕቲ እዚ ዝረአ ዘሎ ዶሮናን ግመን ግን ተኣምር ይስራሕ ኣሎ። ሰብ ምስ ኩምራ ሓጻዊን ይራጸም። ኣብ ውሽጢ ብላዕልን ታሕትን ዝተኣጉደ መጋርያ ይጎዪ፣ ይዘልል፣ የቃጽል፣ ይቐትል፣ ይቕተል። ታሪኽ ይፍጸም ኣሎ። በቶም ናይ ትማሊ ፈጸምቲ ታሪኽን ብወለዶ ሎሚ ደቂ ሳዋን። እዚ ጅግንነትን ተኣምርን እዚ በዛ ቀሪባ ዘላ ቁንጣሮ መደብ ዝግለጽ ታሪኽ ኣይኮነን። ብዝሰፍሐን ዝሓየለን መልክዑ ኣብ ካልእ ግዜን ብኻልእ ኣገባብን ክስነድ ዘሎና እምንቶ ልዑል እዩ። ንሎሚ ካብቲ ነፍሲ ወከፍ ኣሃዱ ሓይልታት ምክልኻልና ኣብዚ ቦታ ዝፈጸመቶ ጅግንነትን ዘሐብን ታሪኽን፣ ካብ ባሕሪ ብጭልፋ ናይ ሓንቲ ንእሽቶ ኣሃዱ ናይ ክፍለ ሰራዊት 5ን 25ን ካልኣይ ብርጌድ ሳልሳይ ብጦሎኒ ውዕሎ ከም ኣብነት ብምውሳድ፣ በቶም ፈጸምቱን ብኣናን ናይ ዓይኒ ምስክርነትና ክንህብ ፈቲንና ኣለና። ምስክርነት ሳልሳይ ብጦሎኒ ኣብ ኲናት እግሪ መኸል። ሰንበት 14 መጋቢት ሰዓት 8:15 ቅድሚ ቀትሪ። ቅድሚ ሰብሲ ታንኪ ኢና ርኢና። ታንክታት ከኣ ብቐጥታ እዘን ኣብዛ ጎልጎል ነዲደን ዘለዋ ሓንቲ ረሻሽ ዝሓዘት፣ ክልተ ናይ 100 መጀመርያ ሰን ተቐልቂለን ነዚ ፋዕ ሰጊረን ሓሊፈን ኣብዛ ነዲደንኣ ዘለዋ ጎልጎል ከኣ ጠጠው ኢለን። በዚኣ ተኺልና ምስ መጻና በዘን ኣግራብ ሕጂ በቑለን ኣለዋ። ሽዑ ጎልጎል እዩ ነሩ፣ ብዙሕ ኣግራብ ኣይነበሮን። ብኣ ምስ መጻና ከናለ ትመስል ኣላታ እኩብ ሓመድ ንዓኣ ከም መኸወሊ ተጠቒምና ምስ መጻና ኣብዛ ከባቢ እዚኣ ዓባይ ዓላ ነትለት እያ። ኣብኣ ምስ በጻሕና ወዲ ስለማን ኣዛዚ ሓይልና ብረድዮ ከም ንሰምዖ ሽዑ ዝያዳ እኳ እቶም ሓለፍቲ ፈልጥዎ ኾኑ ገለ ገለ ብረድዮ ክንሰምዖ ከለና ሕጂ ብላዕሊ ብማርቶብ ሓንቲ ጋንታን ሰለስተ መድፋዕጅን ሒዝካ ትኽ ኢልካ ብኸናለ ብኸናለ ትኽ ኢልካ ጥራይ ምጻእ ክብል ነብሎ። ብዙሕ ግዜ እውን ኣይወሰድናን፣ ቀልጢፍና ኢና ኣቲና። ኣብዛ ምስ ኣማኑኤል ዝነበርናላ ብሓንሳብ ስለ ዝነበርና ንኹነታት ምስ ረኣናዮ ኣነን ኣማኑኤልን ተረዳዲእና። ተረዳዲእና ኸኣ ቀልጢፉ እቲ ናትና ኣሃዱ ክኣቱ፣ ብፍላይ ወዲ ስሌማን ዝሓዛ ሓንቲ ጋንታ፣ መራሕ ሓይሊ ወዲ ስሌማን፣ ሰለስተ ኣርቢጂን ሓንቲ ጋንታን ሒዙ ቀልጢፉ ናብዛ ጸጋመይቲ ቦታ ኮድ ነይርና እዩ መረዳድኢ ቦታ፣ ኣሽማት ከኣ ነይርዎ እዩ። በታ ዝሃብናያ ሽም ኣብ ከምዚኣ ቦታ ሰለስተ ኣርቢጂን ሓንቲ ጋንታን ሒዝካ ናብኣ ምጻእ ምስ በልኮ ብቐጥታ እዩ ናብኣ መጺኡ። ኣብዚ ከባቢ እዚ ምስ በጽሐ ቀጥታ እዘን ኣርባዕተ ታንኪ ኣብዚ ጎልጎል እዚ ሰጊረን ዝጸንሓና። ካብዚአን ነዘን ክልተ ሃሪሙ፣ ሓንቲ ምስ ሃረመ በጺሐ ኣለኹ፣ ኣቃጺለ ኣለኹ ድብል ሪፖርት እውን የሕልፍ ነይሩ ወይ ሓበሬታ። እንደገና ደጊመ ኣለኹ እውን ይብሎ ነይሩ ወዲ ስለማን። እዚአን ብመሓመድ ኣማን ደበላ እየን። ካብኡ እዩ ድጅምር እቲ ኣበርክቶ ናይቲ ሓይልና ብፍላይ ማለት እዩ። ተዓወት። ሓንቲ ናልካ ጥሒሰን ኣትየን ናልካ። ሕጂ። ሓመድ ኣማን ዝበሃል መድፋዓጂ ነይሩ። ሓመድ ኣማን እታ ቀዳመይቲ ታንኪ፣ ቀዳመይቲ ብቕድሚት ዝነበረ ዘይኮነስ ቀዳመይቲ ተቓጸለት። ሓመድ ኣማን ሃሪሙ፣ ካልኣይቲ እውን ምስ ደገመ እቲ መስርሕ ተቐይሩ። ናህሪ ዝነበረ ናይ ጸላኢ እተን ዝሰገራ ሰጊረን፣ እተን ካልኦት ከኣ ተቖሪጸን ተሪፈን ማለት እዩ። ካብዚ ንደሓር ዝሰገረት ታንኪ ነበረት። ኣብ ውሽጢ ናይ ቋሕሰም ግዜ ቅልጡፍ ምቅይያራት ናይ ኲናት ይረአ። ጸላኢ ኩሉ ኣጽዋራቱን ሰቡን ንዝተወሰነት ቦታ ብምጥቃዕ፣ ዕርዲ ምስባርን ፈንጢስካ ንምሕላፍን ናይ ሰማይን መሬትን ናይ ዓይኒ ይብለይ ስኒ ይብለይ ጽዑቕ ፈተነታት የካይድ ኣሎ። እንተኾነ፣ ኣይከም ኣዴኻ ዝለኣኸትካን ዕዳጋ ከም ዝጸንሓካ ኮይንዎ ኣሎ። እዚ ኲናት እዚ ከም ዝበልኩኻ እንድዩ፣ ክንኣቱ ከለና ኣብዚ እውን ክንምክት ምዃንና፣ ክኸብደና ምዃኑ እዚ ተረዳዲእና ኢና ኣቲና ከምታ ዝበልኩኻ። ምስታ ኣሃዶይ ተረዳዲኤ መጺአ። ግን ክንድዚ ቅልጣፈ ክህልዎ ኢለ ኣይተጸበኹን። ማለት ክንድዚ ታንኪ ኣብ ሓደ እክብ ኢሉ ክመጽእ እሞ ኸኣ ንድፋዕ ሰንጢቑ ክሰግር፣ ብዘይ ኣጋር ከኣ ታንኪ ንበይና ድፋዕ ሰንጢቓ ክትሓልፍ ኢለ ኣይተጸበኹን። ብዓይነይ ዝረኣኽዎ ግን መጀመርያ ታንኪ እያ ተቐልቂላ። እዛ ዙ 23 ዝሓዘት ታንኪ እሳ እያ ተቐልቂላ። ብየማናን ብጸጋማን ከኣ ክልተ ናይ 100 ተደሪበና። ብቐጥታ ከኣ ነቲ ድፋዕ ሰጊረንኦ ሓሊፈን። ከምኡ ኣይተጸበኽዎን ኣነ፣ ከም ልሙድ ውግእ እየ ተጸብየ። ብድሕሪኡ እዚ እኩብ ታንኪ ዳርጋ ከም ጽላል ዝሕዝ እዩ ዝመስል፣ ብምሉእ ነቲ ጎልጎል መሊኡ። በዚኣ ምስ ተቐልቀለት ሓንቲ ትትኩስ ማለት እዩ። ናባና ምስ ተኮሰት ንምለስ ናብታ ሽንጥሮ። ተመሊስና ናብታ ሽንጥሮ ኣብኣ ኮፍ ንብል። ኣብዚ እዋን እዚ እቶም መድፋዓይታት ዓቢ ተራ ተጻወቱ ማለት እዩ። እቶም መድፋዓይታት ኣርፒጂ ዝነበሩ ይትኩሱ፣ ነታ ታንኪ እታ ሓንቲ ፊስቶኣ ትህረም። ፊስቶኣ ምስ ተሃርመት ትህረም ምዃና ምስ ፈለጠት ተጠውያ ናብዚ ትምለስ። ድፋዕ ክትሕዝ። እታ ሓንቲ ተጠውያ ብንየው ትኽወል ማለት እዩ። እታ ሳልሰይቲ ዝነበረት ኣብኣ ኣብዚ እዋን እዚ ሰባት፣ ሰለስተ ሰባት ነይሮም። ሓደ ገረ ተኽለ መርሓ ጋንታ፣ ዳንኤል ወዲ ጭሌ ናይ 90፣ ሻብዓይ ዙርያ ሃገራዊ ኣገልግሎት እብራሂም ዑስማን ዝበሃል። እዞም ሰለስተ እዚኦም በብዘለዎ ናብዛ ታንኪ እዚኣ ይድይቡ። እዚ እዩ ክንምስክረሉ ዝደረኸና ፍሉይነት። ኣብ ዕዳጋ ኣባጊዕ ዳህሲስካ ከም እትመርጽ፣ እዞም ሰባት እውን ኣብ ልዕሊ እተን ክጭፍልቖም ሓዊ እናተፍኣ ዝህንደዳ ዘለዋ ታንክታት ጸላእቶም ተወጢሖም፣ ኣብ ዘድምዕሉ ኣካላተን ናብ ምድህሳስ ኣትዮም። ሰብን ታንክን ጭርጭር ዓበደ ምጽዋት። ንሕና ኣብቲአን ታንክታት ደይብና ማለት እዩ። ኣነ፣ ገብረ ተኽለ፣ ዳንኤል፣ ወዲ ኢብራሂም ዝብሎ ቆልዓ ኣሎ። ዝተሰቐልና፣ እቲ ናይ ላዕሊ ክንከፍቶ ምስ ደለና ተዓጽዩ። ኣብ ልዕሊ ታንኪ ደይቦምሲ ከመይ ክንገብራ ኢና? ኣብ ታንኪ ናይ ጸላኢ እያ፣ ናትና ኣይኮነትን። ኣብ ርእሲኣ ደይቦም ግን ከመይ ተገበርና ይሓይሽ? ሒዛትና ትኸይድ ኣላ ብሉ ነይሮም። ካምቻኻ ኣውጺእካ ዋላ ነታ ቤትሮ ናይ ኣውቲስታ ንዓይ ሸፍና ኢለ። ኣብ መጨረሻ ገብረ ተኽለ ካምችኡ ገይሩ ነቲ መርኣዪ ናይቲ ኣውቲስታ ዓፊንዎ። ኢድኩም ሃቡ ኢልናዮም ምስማዕ ኣብዮምና። ኣጋጣሚ ንሕና ብካላሽን ጌርካ በቃ ኩነታት ጥራሕ ኢና ኣብኡ ከለና ብካላሽን ጌርና ኢና ንሕና ብኢድና ክንማረኽ ኢና ሓሲብና። ውረዱ በቃ ዋላ ሓንቲ ትገብሮ እቲ ሰንሰለትን ጥራሕ ክስታይን ብተኽወን ገለ ኢልና። እንጂ ኣብቲ ናይ ትኪ ኣብቲ ናይ በርሚል ቦምባ ጌርና ለላዕሊ ተሰቒልና ቦምባ ጌርካ ሰንዲና ኣቲናየን። እታ ሓንቲ ቦምባ ጌርና ቃጺልናያ ማለት እዩ። ሓይልታት ምክልኻልና ብወተሃደራዊ ዲስፕሊን ተቐይዶም ይኸዱ። ሓሓሊፉ ሓደ ሓደ ውልቃዊ ግርጭታት ግን ይረአ። ኣብ መንጎ እዞም ክልተ ኣባላት እዛ ብጦሎን እውን ንንውሕ ዝበለ እዋን ውልቃዊ ግርጭታት ዘበገሶ ዘይምርድዳእ እኳ እንተጸንሖም፣ ኣብዚ ህይወት ዝሕተትሉ ዘለዉ ርሱን ናይ ጥምጥም ህሞት ግን ውልቃዊ ጽልኢ ቅድሚ ሃገርን ህዝብን ክሰርዕዎን ክገዳድዑን ኣይመረጹን። ክንኣትዎም ከለና እዚ ኣሃዱ ትሒዙ፣ ገብረ ተኽለን ወዲ ጨለን ከም ሰብ ምስምማዕ ኣይጸንሖምን። እንታይ መባሲኦም እኳ ኣይፈልጥን። ሰላም ዝበሃል ግን ክሳዕ ኣብዚ እግሪ መኸል ንረግጽ ካብ ቡሬ ኣይነበሮምን። እታ ታንኪ ክትረግጸና ክትጭፍልቐና እያ ትመጽእ ደላ። ኲናት እዩ። እንዳመጸት ከላ እዛ ታንኪ እዚኣ ግን ቀጥታ ሓዲኦም ብየማን ሓዲኦም ብጸጋም ደይቦማ። ከቃጽልዋ ኣብኣ ምስ ተራኸቡ ኩሉ ነገር ረሲዖም እቲ ናይ ቅድሚ ሕጂ ህይወቶም ሰላም ተባሂሎም ተዓሪቖም። ኲናት እናተኻየደ፣ ኲናት ብኲናቱ ልክዕ ከምዚ መርዓ ሃፍታማት ዝግበር በዝን በዝን ደብለጭልጭ ኣየናይ ድሃርመካ ኣይትፈልጥን ኢኻ። ሓጺን በዚ ውርወር፣ ኣግራብ ሕጂ ትሪኦ ዘለኻ ዋላ ብስእሊ እውን ትሪኦ ኢኻ፣ ተለሓሒጹ እዩ ደሎ። ሕጂ ጨብጪቡ ካልእ ኣግራብ ፍሉይ ንሪኦ ኣለና እምበር ሽዑ ዑፍ ትመውት፣ ሓጻውን በዚ ውርወር፣ ከም ደለኻዮ ኣቃውማስ ዋላ ከምዚ ክብል እየ ከሕልፎ እየ ዝበሃል ነገር የለን። ከምዝን ከምዝን እዩ ኩሉ ነገር ተሓዋወስ ነይሩ። ኣብዚ ህሞት እዚ ሰላምታ ተባሂሎም እዞም ሰባት እዚኣቶም። ኲናት መመሊሱ ይጽዕጽዕ። ሓደ ወገን ክጥሕስ፣ እቲ ካልእ ወገን ድማ ክከላኸል፣ ሰብ ምስ ሰብ፣ ሰብ ምስ ታንክታት ኢድ ብኢድ ይጠማጠም ኣሎ። ቀዳመይቲ ታንክ ቃጺለ፣ ካልኣይቲ ደጊመ፣ ሰሊሰ ዝብል መልእኽታት ሬድዮ ኣብ ማዕበል ቀጻሊ ይስማዕ። ኣብ ውሽጢ እዚ ናይ ጥምጥም ህሞት ድማ ኣባላት እዛ ብጦሎንን ናይ ካልኦት ኣሃዱታትን ብሉጻት ክኽፈሉ ጀሚሮም ኣለዉ። እቲ ቅድሚ ገለ ሰሙናት ኣብ ምህናጽ ዕርድታት ዝረኸብናዮ ማእከልነት ቦጦሎኒ ኣማኑኤል ተኽሌ፣ ኣብ ምጅማር እዚ ኲናት ድምጺ ሬድዮኡ ካብ ማዕበል ኣቋሪጻ ኣላ። ኲናት ገና በቲ ዝጀመሮ ናህሪ ይቕጽል። ጸላኢ ኣብ ቀዳማይ ፈተንኡ ዝሃልቕ ዘሎ ሰራዊትን ዝዓኑ ዘሎ ኣጽዋራትን ዋጋ ኣይሃቦን። ኣብዛ ካብ 100 ሜትሮ ዘይሓልፍ ስፍሓት ዘለዋ ጎልጎል ናይ ኣጽዋርን ሰብን ማዕበላት የውሕዝ። ብኣንጻሩ ሰብ ማሕላ ኣብ ማሕልኦም ጸኒዖም ይከላኸሉ። ንሕና ናይ ባድመ ነርና ዝያዳ። እቲ ምፍራስ ናይ ባድመ ንዓና ኣዝዩ ሓሳብ ምንባርና ኣሕሪቕና ነይሩ። ስለዚ ንሕና ነዚ ኲናት እዚ ክመጽእ ምዃኑ ፈሊጥና ተዳሊናሉ ኢና መጺና። ወላ ሓንቲ በቦታ ነፍሲ ወከፍ ኣብ ቦትኡ ኣብታ ዘለዎ ኣብኣ ክረጋረግ ጥራይ እቲ መስርሕ ነይሩ። ኣዛዚ ብርጌድ ኣብቲኣ ጀማል ተዛሪብና ነይሩ። ኣብዛ ቦታ እዚኣ ምንባርን ዘይምንባርን እያ። ምንባርን ዘይምንባርን ስለ ዝኾነት ካብዚኣ ምዩቕ ዝብል ሰብ የለን ተባሂልና። ድሕሪኡ እንደገና በዚ በጠሎኒ ማርቶም መሓላ ነይርና፣ ንሕና እቲ መሓላና ኣብዚ ቦታ ፈጺምናዮ። ኣብቲ ኣኬባታት እውን፣ ወያነ በዛ ቦታ እዚኣ ድሕሪ ሰሙን በዛ ቦታ እዚኣስ ክሀጅሙ እዮም እሞ፣ እዞም በዚኣ ዝሀጅሙ፣ ሰራዊት ወያነ ንምድምሳስ ኣብዚ ቦታ መጺና ከም ዘለና ይሕብሩና ማለት እዩ ሽዑ። ካብ ዓሰብ ክንመጽእ ከለና ሲ ኣብዚኣ ክንዋጋእ ምዃንናን ገለ ታሪኽ ክንፍጽም ምዃንናን ብደረጃ ቦጦሎኒ ኣኼባ ጌርና ተሰማሚዕና ኢና ኣቲና። እታ ተሰማሚዕና ዝኣተናላ ኸኣ ጌርናያ። ጌሮማ ኸኣ። እሶም ካብኡ ክለቁ ኣይኮኑን፣ ኣነ ኸኣ ካብዚ ክለቅቕ ኣይኮንኩን። ንሱ እዩ እቲ ስምምዕ። ኣነ ካብ ተዋህብኮ መእዘዚ ክለቅቕ ኣይኮንኩን። እሶም ከኣ ካብ ተዋህቦ መዋግኢ ቦታ ክለቁ ከም ዘይኮኑ፣ ጸላእስ ንዓና ስዒሩ ከም ዘይሓልፍ ተረዳዲእና ኢና ኣቲና። ኣብዚኣ ኸኣ ብልክዕ ገይሮማ። ሰንበት 14 መጋቢት ሰዓት 8:15 ንግሆ ዝጀመረ ኲናት፣ ምሉእ መዓልቲ ብዘይ ዕረፍቲ ክቕጽል ውዒሉ ኣሎ። ጸላኢ ናይ ምጥሓስ ዕላምኡ ንምትግባር፣ ብዘይ ዕረፍቲ ማዕበል ኣብ ርእሲ ማዕበል እናደራረበ፣ ጽዑቕ ምርብራብ የካይድ ኣሎ። ኣብ ከምዚ ወጥሪ ዝኾነ እዋን ድማ እዩ ብወገን ሓይልታት ምክልኻል ኤርትራ ቅያ ኣብ ልዕሊ ቅያ ዝፍጸም ዘሎ። ኣብዚ ርሱን ግጥም ሓላፍን ተራን፣ ገዲምን ሓድሽን፣ ምኩርን ዘይምኩርን ትፈልየሉ ህሞት ኣይኮነን። ኩሉ ይዋጋእ፣ ኩሉ ፍሉይ ቅያ ክፍጽም ይጎዪ። ኣባል ሳልሳይ ዙርያ ሃገራዊ ኣገልግሎት ነባይ በየነ፣ ኣብ በኹሪ ናይ ኲናት ተመክሮኡ ናቱን ናይ ብጾቱን ዝምስክሮ ታሪኽ ኣለዎ። እቲ ቅያን እቲ ጅግንነትን ብዙሕ እኳ እንተኾነ፣ ካብቲ ኣነ ክዝክሮ ወይ ከም ፍሉይ ኢለ ክጠቕሶ ዝደሊ፣ ሓደ ወዲ ቀሺ ዝበሃል ኣባልና ነይሩ። ነጸረኣብ ቀሺ ኣብርሃለይ ዝበሃል ኣባል ካልኣይ ዙርያ ሃገራዊ ኣገልግሎት እዩ። ሕጂ እዚ ወዲ እዚ ኣብዚ ንሪኦ ዘለና ኣብዚ ድሕሬና ኣብዚ ነይራ ሓንቲ ታንክ በዚ ዝተሓበት፣ እሰን ዘን ወያነ ኣብዚኣ እየን ተጸጊዐን ነይረን። ንሕና ኣብዚ ቀልዓ እዚ ቁሩብ ኣግራብ ነይረን ኣብዚኣ፣ ኣብኣ ኢና ጽግዕ እንዳበልና ንመጽእ ንከታተል ነይርና እምበር፣ ካልእ መዕቆቢ ዝበሃል ኣይነበረናን። ሕጂ እሱ እንታይ ዝብል ሓሳብ የምጽእ መጀመርያ፣ በዚ ጸጋምና በዚ ፈንጂ ነይሩ፣ እዚኣ ታንክ በዚ ዘላ ድማ ነዚ በጠሎን ኣሸጊራታ እያ፣ እዚ ቃላጥ እዚ ኣሸጊራትና። ሰብሲ ካብ መዓንጡ ንታሕቲ ገለ ይህረመና ነይሩ፣ በቲ ረሽራሽ ናይታ እንታይ ይበሃል። ሕጂ እሱ እንታይ ዝብል ሓሳብ የምጽእ፣ ንዓይ ወሰርባ ይብለና ቤት። በዚኣ ከይድና በዛ ጎኒ ነዘን ፈንጂ ሰጊርና፣ ሲ ነዛ ታንክ እዚኣ ተቃጺልና፣ እዚ ቦጠለን ብዘይ ገለ ሽግር፣ እዚ ጅጅማጅ ኣብ ዘሎ ደቂቑ ከጽንሓና ኣይክእልን እዩ ገለ ዝብል ሓሳብ የምጽእ። ሕጂ ኣነ ነዛ ሓሳብ እዚ ኦኬ ኢለ እቕበላ። እሞ ሓደ መድፋዓጂ ክንረክብ ኣለና። ሕራይ መድፋዓጂና ሓመድ ስዒድ ዓብደላ ይበሃል። ንዑ ከይድና ንነግሮ፣ ሕራይ ይብለና እሱ ኸኣ። ንሸባሕ መርሓ ጋንታና ከይድና ነዛ ነገር ነካፍሎ። ሕጂ ሸባሕ፣ ዋ፣ እዚኣ ካብ ጥቕማ ክሳራኣ ክትዓቢ እያ። እዚ ፈንጂ እንታይ ከም ዘለዎ እውን ኣይንፈልጥን ኢና። ክሰግርዎ እውን ኣይትኽእሉን ኢኹም። ተቓውሞ ይገብራ ኣለዋ። ሕጂ ንዓኹም ኣብኡ ከትርፋኹም እየን ወያነ። ስለዚ ሕጂ እዚኣ ኣይትኸውንን እያ። ክሳብ ጽልምተልና ስቕ ንበል፣ ፊት ንፊት ኢና ንኣትዋ ገለ ዝብል መምርሒ ሂበና። ኣብ በኹሪ ናይ ኲናት ተመክሮኦም፣ ኣብ ሓጺር እዋን ንኣዝዩ ከቢድን ፈታንን ኲናት መሊኾም፣ ከም ተራ ሰባት ምውጋእ ጥራይ ዘይኮነ፣ ነባይን ብጾቱን ብወገን ጸላኢን ዘጋጥሞም ዘሎ ዕንቅፋት፣ ካብ ሓለፍቶም መምርሒታት ከይተጸበዩ ፍታሕ ኣብ ምንዳይ ኣትዮም። እታ መራኸቢት ካናለስ ኣብቲ ኣላ መወዳእታ። ሕጂ ብኣ ጌርካ ምሽ ትመጽእ፣ ኣብዚኣ ነርን ቁሩብ ቆጥቋጥ፣ ናብዘን ቆጥቋጥ ኢኻ ትመጽእ፣ ካልእ ኣማራጺ የብልካን። እዚ ኩሉ እዚ ረሽራሽ ኣብዚኣ ዝነበረት ታንኪ ነዚኣ ተቖጻጺራታ። 21 ቡምባ ኣነ ወዲ ቀሽን ንሓዝ ኢልና ንሕዝ። ኣሪና ሕጂ። 21 ቡምባ ኣብ ምንታይ ኢና ንሕዞ ዘለና? ኣብ ክሹኽ። ኣብቲ ርእሲ ተወሳኺ ዕጥቅና ዘሎ ማለት እዩ። ሕጂ ነዚአን ምስ ሓዝና፣ ደሓር እንታይ ትኸውን? ምሸት ዳርጋ ጽልግል ክትብል ከላ ዓይኒ ክትሕዝ ፊት ንፊት ኣጥቅዕ ይበሃል። ሕጂ ብሓይሊ ኢና ተገዲምና። ሕጂ ወዲ ቀሺ መሪሕኒ ይትስእ፣ ኣብዚኣ መጺኡ ይጽጋዕ፣ ኣነ ደድሕሪኡ የርክቦ። ሓሙሽተ ሰባት ካብኣ ንትስእ። ሓመድ ስዒድን ወዲ ሽፋን፣ ራምቦ ዝበሃል ከኣ ነይሩ። ሓደ ናይ 90 ወዲ ሕጽር ዝበለ ኣብዚኣ ተሰዊኡ ሽዑ። እቲ ኩሹኽ ዝበልኩም 21 ቡምባ ኣብዚ ሓቒፈዮ ኣለኹ። ኣብዚ ሓቒፈዮ ኣለኹ። ከላሽነይ እውን ምሳይ ኣሎ። ንሕና በዚኣ፣ እሰን ከኣ በዚኣ። ርእሲ ንርእሲ። እሰን ግን ኣብዚ ከም ዝተጸጋዕና ስለ ዘይፈልጣ፣ ካብ ዝተስእየን ናብቲ እየን ዝሰዳ። ሕጂ ነቲ ሓይሊ ናብቲ ጋሪደን እየን። በዚ ዝበልኩኹም ረሽራሽ በዚ ጸጋምና ዝመጸን፣ እሰን በዚ ድርብዮ ዘለዋን ነቲ ሓይልና ጋሪድዎ እዩ። ኣብ ውሳኔ በጺሖም። ብዝወሓደ ክሳራ ዝዓበየ ዓወት ክፍጽሙ ተረዳዲኦም። ንሓንቲ ካናለ ክልተ ተራጸምቲ ሓይልታት መን ቀደመ ኮይኑ፣ ብናይ ሰንቲሜትራት ፍልልይ ርእሲ ምስ ርእሲ እናተጓነጽካ ምውጋእ። ሕጂ ምስ ወያነ ርእሲ ንርእስን ተራኺብና። እዚኣ ክንደይ ሰንቲሜተር ትኸውን? ባዕልኻ ንምግማቱ ኣየሸግረካን። ደሓን ከይሕሱስ 50 ሰንቲሜተር ዶ ትኸውን እዚኣ? እታ ፍልልይናስ ናይ 50 ሰንቲሜተር እያ። እሰን ግን ኣብ ኒዮ ከም ዘለና ስለ ዝፈለጣ፣ ኣብዚ ከም ዘለና ስለ ዘይፈልጣ፣ ካብዚኣ ተስየን ኣብቲ እየን ድርብያ። የእዳወንስ በዚ ልዕሌና እዩ ኣጽሊልና ዝኸይድ። ንሕና ግን ኣብዚኣ ምሳና ከም ዘለዋ ምስ ርእሲ ንርእሲ ተዋሂብና ከም ዘለና ስለ ንፈልጥ፣ ከምዚኣ ጎራበካ ምንጭት ኣቢልካሲ፣ ምንጭት ኣቢልካ እዚኣ ናብዚኣ ኮረር፣ ናብዚኣ ኮረር እያ ነብላ። ካብዚኣ ሕጂ ኣርባዕተ ቡምባ ምስ ተረፋና፣ ክሳብ መዓስ ኢና ከምዚ ኢልና ክንጸንሕ ድብል ሕልና እዩ ሒዙኒ። ዋ፣ ክውዳእየን ዘን ቡምባ እዩ። ሕጂ ብጥይት ክቕተሎ፣ ንድፋዕ ብጥይት ክቕተሎ። ሕጂ ኣነ ናብዚኣ ይቕየር እሞ፣ ከምዚኣ ኢለ ይመጽእ። ከምዚኣ ኢለ ምስ መጻኹ በዚኣ ናብ ወዲ ቀሺ ዝመጻ ቡምባ፣ እዘን ሰብ ይርኢ። ሕጂ ኣነ ነታ ቡምባ ደይ ደርብየለን ብኸላሽን ከምዚኣ ምስ ኣበልኩ፣ ሕጂ እዛ ኣብዚኣ ደላ ንዓይ፣ እታ ቡምባ እዚኣ ትዕልበለይ። ኣብዚኣ ምስ ዕለበትለይ ርእሰይ ይህረም። ወዲ ቀሺ ኢዱ ይህረም፣ ወዲ ሽፋ ኢዱ ይህረም። ሕጂ ወዲ ቀሺ ንዓይ፣ እዚ በዚ ርእሰይ ተሃሪመ ሸረብ ይብል ኣለኹ። ውጻእ፣ ውጻእ፣ ውጻእ ገለ ይብሎ። ኣይወጽእን እየ ገለ ይብሎ። ሕጂ ኣነ ከምዚኣ ኢለ ናብዚኣ ናይ ወዲ ሽፋ ቦታ እየ ዝቕይር ኣብዚኣ። ኣብዚኣ ቀይረ መሊሰ ነዛ ሓንቲ ቡምባ ፍትሕ ከብላ ከለኹ፣ እዚኣ እውን ኦረዲ ሪኣትኒ። ኣብዚኣ ትደግመኒ እታ ቡምባ። ሕጂ ኣብዚኣ ምስ ደገመትኒ፣ እዛ ነብሰይ ኩላ ቃጸሎ ትቃጸል። ወዲ ቀሺ ይብሎ። ገለ ይብሎ። ውረድ፣ ውረድ፣ ውረድ። ካብዚኣ ብጾት ከይትልክም፣ ንዓኻ ከውጽኡ ኢሎም ከይልከሙ፣ ንዓ ተመለስ፣ ገለ ይብለኒ። ሕጂ ኣነ ከይመለስኩሉ ከለኹ ንሱ ካብዚኣ ዘሊሉ ናብዚኣ ድፋዕ እዚኣ ይኣቱ። ነዘን ኣብዚ ዘለዋ ንኹለን ኩለን ኣብዚ ዘለዋ ባዕለን ተጠቒለን ንሱ ናብዚ ምስ ኣተዋ ኣብ ማእከለን ይኣትዩ። ሓደ ሰብ ንዕስለ ሰራዊትን ታንክታትን ገጢሙ፣ ኣብ ውሽጢ ጸላእቱ ዘሊሉ ብምእታው፣ ንጸላኢ ብብረቱ ብጥይቱ ክሰሃሮ ጀሚሩ ኣሎ። ንትብዓትን ቆራጽነትን ኣባል ካልኣይ ዙርያ ሃገራዊ ኣገልግሎት ነጸረኣብ ቀሺ ብርሃለይ ወዲ ቀሺ ዝደፍር ሓይሊ ኣብ ቅድሚኡ ኣይተረኽበን። እንትርፎ ዝሃድም ሰራዊት። ሕጂ ምስ ኣተወ፣ ኣነ ኣብዚኣ ኮይነ ይሪኦ፣ ኣበይ ክሃርሞ፣ ኣብ መዓስ ከውድቖ ገለ እንዳበልኩ ከለኹ፣ ሱሱ ኢሉ ነጀ ገጹ ቀጺሉ ንላዕሊ ኮብኪቦን። ሕጂ ኣነ ኣማራጺ ስለ ዘይነበረኒ፣ በዚኣ ይምለስ፣ ኣብዚኣ ነረን ቆጥቋጥ፣ ኣብኣ ይወድቕ። ኣብኣ ምስ ወደቕኩ ሕጂ መንግስቲ ዝበሃል ነይሩ፣ ኣብዚኣ ተሰዊኡ፣ መራሕ መስርያ እዩ። ሕጂ እሱ ንዓይ መጺኡ ሓፍ ከብለኒ ደልዩ። ከይተልዕለኒ ኪድ ንወዲ ቀሺ ሓግዞ፣ በይኑ እዩ ተሪፉ ዘሎ ገለ ይብል። ሓመድ ስዒድ ተሃሪሙ ተመሊሱ፣ ወዲ ሽፋ ተሃሪሙ ተመሊሱ፣ ኣነ ተሃሪመ ተመሊሰ፣ ራምቦ ተሰዊኡ። ወዲ ቀሺ ሕጂ ኣብ ውሽጢ ምስ ኣተወ እንታይ ይረክብ? ናይ ጸላእስ ሓደ ሓሞቱ ዝፈሰሰ ወያነ ኮይኑ እምበር ብሬን ገዲፍካ ይህደም። ነታ ብሬን ኣብኣ እንዳተኮሱላ ከለዉ ገዲፎም። ሕጂ እሱ ነታ ብሬን ሒዙ ብኣ እንዳተታኮሰ ከናለ ከናለ ገይሩ ብላዕሊ በቲ ይወስደን። በይኑ ብላዕሊ ወሲድወን ደሓር ነታ ብሬን ሒዙ ከምዚ ኢሉ ንጋንታና ንሓይልና ገጹ ምስ መጸ እታ ሓይሊ ኩላ ተርክቦ። እዚ ምስክርነት ዝወሃቦ ዘሎ ጅግንነት ብኣባላት ሓንቲ ንእሽቶ ኣሃዱ ብወተሃደራዊ ኣጸዋውዓ ናይ ሓንቲ ብጦሎን ፍጻሜ እዩ። ዕለተ ሰንበት ምስ ኩሉ ቅያታታ ናብ ምሕላፍ ገጻ ትገማገም ኣላ። እቲ ዝወዓለ ርሱን ግጥም ግን ገና ይቕጽል ኣሎ። እዚ ቦታ እዚ ሰይሩ ስለ ዝነበረ ሓያል ዝኾነ ርብርብ ኣብዚ ቦታ እዚ ኢና ጌርና ማለት እዩ። ክሳብ ሰዓት 6 ናይ ምሸት ኣብዚ ቦታ እዚ ዳርጋ እሳን ክጥወያና በዚ ወፂአን ንድሕሪት ገፀን ክጥወያ፣ ንሕና ከዓ ነቲ ቦታ ንከየግፍሓልና ነቲ ቦታ ክነፅብብ ዳርጋ ኣብ ሓያል ዝኾነ ክርክር ኢና ኣምሲና ማለት እዩ። መወዳእታ ሰዓት 2 ከባቢታት ብጋምጋም ሰዓት 2 ናይ ለይቲ ይኸውን ኣብዚ እሶም ሒዞም ዝነበረ ቦታ ዳርጋ ኩሉ ጫፍ ብወሰን ኣቲናዮ ማለት እዩ። ነዚ ቦታ እዚ ከኣ ክንሕዞ ክኢልና ማለት እዩ። ኣብቲ እዋን እቲ ሰንበት ኢድ ኢድ ዝነበረሉ ግዜ ከም ታሪኽ፣ ወዲ ዓፋ ዝብሎ ነይሩ ሓደ ሃገራዊ ኣገልግሎት ሳልሳይ ዙር ስዒድ ዓፋ ኣሕመድ ዝበሃል ኣብቲ እዋን እቲ፣ ምትሕውዋስ ስለ ዝነበረ ናይዚ ኣብዚ ካናለ ፈሪሱ ስለ ዝጸንሐ ቀጥታ፣ እዚ ዝብለካ ዘለኹ ስዒድ ዓፋ ኣሕመድ ሽዑ ኣብዚ ምስ ኣተዋ ወሪደን ንሰን ሰለስተ ኣጋጢሞም። ሰለስተ ንዕኡ ሓንቲ ምስ ቀተለ እተን ክልተ ታሽሙ ገበሩ። ኣውዲቐን ነዛ እግሩ ኣብዚኣ ተሃሪሞም። በቃ ሕጂ እቲ ሓደ ኸዓ እንደገና ቀቲልዎ ነቲ ሓደ ተሃሪሙ ከሎ። እቲ ሓደ ጥይት ወዲኡ ሃዲሙ። ክልተ ቀቲሉ ንሱ እግሩ ተሃሪሙ፣ እዛ እግሩ ምሕኩልቱ ጥራይ ብብረት እየን ሃሪመንኦ ኸዓ። ኣብኡ ከሎ ብብረት። ምስቲ ምትሕውዋስ ዝነበረ ኣብዚ ውሽጢ ታሽሙ ንኸምኡ ክትጽበዮ ንሓደ ሃገራዊ ኣገልግሎት ከኣ ንእሙ ከኣ መጀመርታ እዋን ኣብቲ ከቢድ ኲናት መጀመርትኡ ከኣ መፈተንታ ኲናት እዩ። መጀመርትኡ ከኣ እቲ ኲናት። መራሒ መስርዕ ሽፋ ከሊፋ ዝበሃል ነሩ። እዚ ናይ ኣጋጣሚ ኣብዚኣ ደኣ ኣተናላ እታ ዕለት 13 ደሎ ከቢድ ዓሶ ሓሚሙ ብኦምፍጅን ተቢሉ ኣብ እንዳ ሕክምና ቦጦሎኒ ነይሩ። እቲ ሕክምና ቦጦሎኒ እውን ካብዚ ገዛና ዝሰራሕናዮስ ቁሩብ ርሕቕ ኢላ እያ ነራ። እዚ ዕለት 14 ምስ ተወልዐ እዛ ኲናት ምስ ኦምፍጅኑ ብዘይ ፈቓድ ሓኪም ክዋጋእ ኢሉ መጺኡ። ምስ ኦምፍጅኑ እንታይ ክትገብር መጺኻ ኢሎም በዓል ወዲ ስለማን ይኹን እዞም መዛንኡ ኩሎም ሆ ኢሎም። ፍጹም ጻዕዳ እዩ ተቐይሩ፣ ሕማም ኣጥቂዕዎ እዩ ነሩ። ነዚ ኩሉ እዚ ግን ኣብዩ መጺኡ ኣብ መጨረሻ ግደፍዎ ተባሂሉ ቀጺሉ። ካብ ሓደ ሃፍቱ ዝበሃል መራሕ መስርዕ፣ መድፋዕጃ ኣርቢጂ ደኣ ቡምባ ሃባ ኢሉ ሰጊራሃና ነራ ሓንቲ ታንኪ ሃባ ቡምባ ኢሉ ነዛ ቡምባ ለጊሙ ነዛ ኣርቢጂ የእትዋ ነዛ ስታይ ብሓንቲ ቡምባ የቃጽላ ነዛ ታንኪ። መሰ ቃጸላ ካልእ ረሽራሽ ናይ ታንኪ ገይሩ ኣብ መጨረሻ በዚ ይሓልፍ ማለት እዩ። ሶኒ 15 መጋቢት። ምሉእ ለይቲ ዝሓደረ ኲናት ጸሓይ ኣብ ምብራቑ ብዝሓየለ መልክዑ ቀጺሉ ኣሎ። ጸላኢ ዘለዎ ዓቕሚ ኣጽዋርን ሰብን ዳግማይ ብምውዳብ ካብ ናይ ቅድሚኡ መዓልቲ ብዘይፍለ ኣብዛ 100 ሜትሮ ዝስፍሓታ መሬት ብተደጋጋሚ ናይ ምጥሓስ ፈተነታት ከካይድ ኣርፊዱ ኣሎ። ኣብ ዕርድታት ሓይልታት ምክልኻል ዘዝተጸግዐ ሰቡን ኣጽዋሩን ግን ኣደዳ ህልቂትን ምህማኹን ኮይኑ ስድሪ እውን ትኹን ፈልከት ክብል ኣይከኣለን ዘሎ። ሶኒ፣ ታንክታት ምውዳብ ጀሚሩ፣ ጸላኢ ሰራዊት ምውሳኽ ጀሚሩ። እዘን ታንክታት እዚአን እውን ንየማን ከግፍሓ ኮይነን ስለ ተራእየና ከይተበገሳ ከለዋ ገለ ነገር ክንገብር ኣለና። ደስታ ብርሃ ዝበሃልን እዚ ጭፍርን፣ ጭፍሪ መራሕ ጋንታ እዩ፣ ደስታ ብርሃ ከዓ መድፍዓጂ ናብ ጸጋም ከም ዝመጹ ጌርናዮም ኣብዘን ጸጋሞት ደንደስ። ኣብዚአን መጺኦም ከዓ ሓውሲ ብስያፍ ንየማን ከም ዝሃርሙ ተገይሩ። ኣነ ሪኦም እየ ነይረ። እስከ ተኩስ ተባሂሉ፣ ተኩሱ፣ ሓንቲ ሃሪሙ፣ ደጊሙ፣ ሰሊሱ እውን ሰለስተ ተቓጺለን። እቲ ባርዕ ኣዝዩ ብርቱዕ እዩ ነይሩ። ሕጂ እቲ ባርዕ ናብኡ እቲ ናይ ቡምባታት ናብኦም ነጢሩ ከይመጽእ እሞ ከይሃርሞም እዩ ስግኣተይ ነይሩ። ጭፍሪ ካብቲ ዝመጸካ ዘሎ ንጣር ተጠንቀቕ ተባሂሉ። ኣብዚ ሓዊ ዝኾነ ኲናት ዋላ ሓንቲ ይከውን ኣብ ጠርባሽ ኲናት ደኣ ከይስዋእ እምበር ኢሉ። ዋላ ሓንቲ ከም ዘይከውን ነብሱ ተኣማሚኑ እዩ ነይሩ። እዚ እዞም መራሕቲ ጋንታ እዚኦም ዝዛረብዎ ዝነበሩ፣ እቶም መራሕቲ ሓይሊ ዝዛረብዎ ዝነበሩ፣ ኣነስ ኣብዚ ዝወድቕ ዝነበረ ቡምባን ሞርታራትን ናይ መዳፍዕ ብዙሕ እውን ንዓይ ኣይስምዓንን ነይሩ፣ ንዕኦም ጥራይ እየ ዝጥምት ነይረ። እሶም ዝህብዎ ዝነበሩ ሞራል፣ እሶም ዝሰርሕዎ ዝነበሩ ስራሕ መግለጺ እውን ኣይትረኽበሉን ኢኻ። ኣብቲ እዋን እቲ ዝነበሩ ኣዘዝቲ ሓይሊ፣ በብግዜኡ እካ ገሊኦም ኣብኡ ተሰዊኦም፣ ገሊኦም እውን ካብኡ ምስ ዝሓለፉ በዓል ወዲ ስሌማን ዓቢ ጅግንነት እዮም ኣብዚ ዘርኣይዎ። እቲ ዝተዋህበና መምርሕን ትእዛዝን ኣብታ ዝነበርናላ ምስ ጸላኢ ተጠማጢምናን ብጅግንነት ኣብኡ ዝሓለፉ በዓል ወዲ ባሻይ፣ በዓል ጋይም፣ ኩሎም ኣብዛ ካናለ እዚኣ እዮም ሓሊፎም ማለት እዩ። ሓይሎም እንዳኣዘዙ፣ ገለ ካብ ታንኪ ክወርድ፣ ገለ ኣብ ታንኪ ክድይብ፣ ታንኪ ምስ ሰብ ክትሓዋወስ፣ ኢድ ብኢድ ክኸውን፣ ኣጋር ምስ ታንኪ ክኣቱ፣ ኣብዛ ካናለ እዚኣ እታ ኲናት ናይ ሰለስተ መዓልቲ ኣብዚኣ እያ ተወዲኣ። ክሳብ ብሬን ካብ ክናለ ስሒቦም ኣብ ልዕሊ ኣንደር ደይቦም፣ ኣነ ሓደ ካብቶም ዝዝክሮ ካሎ ካብ ውሽጢ ሲ ናይቲ ክናለስ ይትኩስ ጸኒሑ፣ ይትኩስ ጸኒሑ ምስ ረሰነ፣ ነታ ብሬን ስሒቧስ ኣብቲ ልዕሊ ኣንደር ደይቡ ማለት እዩ። ኣብ ላዕሊ ኮይኑ እንደገና ተኩሲ ምስ ጀመረ፣ ብእግሩ ስሒቦም ካብታ ዝባን ናይታ ኣንደር ኣብ ታሕቲ እዮም ኣውሪዶም ማለት እዩ። ኣብታ ዝነበራ ክናለ ኣብኣ እዮም መሊሶም ማለት እዩ። ገለ ብታንኪ ይድይብ፣ ገለ ብቡምባ ይጎይ፣ ገለ ሓደ ካብኦም ከማን ክዝክሮ ዝኽእል ሓጎስ መንግስተኣብ ዝብልዎ ቆልዓ ሻውዓይ ዙር እዩ። ኣብዚ ግደፍ እናበልናዮ ብጠጠው፣ ብጠጠው፣ ብጠጠው እናተኮሰ፣ ብጠጠው ግደፍ በጥ በል ኣብዚ ከናለ ውረድ እናበላ ኢሉ ብጠጠው እናተዋግአ ብርእሱ በዚ ሃሪመ ነው። ርእሱ ሃሪሙ በዚ ወዲቑ ኣልዒሎሞ ሓውዩ ስጋዕ ሕጂ ኣሎ። መጀመርታ ኲናት እዩ ከኣ እሱ። ኣብቲ ከናለ ነይሩ እቲ መራሕ ሓይሊ ብርሃነ ገብሩ። እታ ኣምፊብያን መጺኣ ነታ ድፋዕ ትሰግራ ነይራ። ልክዕ እታ ከናለ ረጊጻታ ኣላ፣ ብስእሊ ዘላ ከምታ ዝረኣኻዮ። ኣብታ ከናለ ኮይኑ እዩ። ማለት እቲ መድፋዓጂ ሓሚቑ ዘይኮነ፣ እቲ መራሕ ሓይሊ ግን ከዳግም ኣይደለየን። ምክንያቱ ክንዲ ሓሊፋ ሓደጋ ተምጽእ፣ ካብቲ መድፋዓጂ ወሲዱ ኣኸሎ ኣብታ ከናለ ኮይኑ እዩ ሃሪሞ። ኣብታ ዘላታ፣ ኣብታ ልዕሊ ኣንደር ከኣ ኣብኣ ተቓጺላ። እታ ስእሊ ከምታ ዝረኣኻያ ማለት እዩ። ኣመጻጽኣ ከምኣ እያ፣ ኣናድዳኣ ከኣ ኣብኣ እያ። ኣብታ ከናለ ኣብኣ ኮይኑ እዩ ከኣ ሃሪሞ። እዚ ናይ ድፋዕ ረጊጽካ ናይ ምሕላፍ፣ እናሓለፋ ከለዋ ናይ ምህራም፣ ካብቲ ከናሊኦም ከይወጹ ከለዉ፣ ዋላ ታንክታት እናሰገራሲ፣ ካብቲ ከባቢ ዝተንቀሳቐሰ ኣይነበረን። ካብታ ዝኣተዋስ ነቕ ኣይበሉን። ነዚ ከናል እዚ ጸላኢ ደፊርዎ፣ ንጸላኢ ታንክታት ከይሰግራ ብጅግንነት ኣብኡ ሓሊፎም። ክልተ ኣባላትና ብሰንሰለት ታንኪ ብሻምብቆን እቲ ምትሕውዋስ ዝነበረን ምርግጋጽን ኣብዛ ከናል እዚኣ ተሰዊኦም ተሪፎም። ኣብዚ ኲናት ካብ ማዕበላት ሬድዮ ዝስማዕን ብግብሪ እውን ዝረአ ዘሎ፣ ኣብቲ ግጥም ጸሚደን ዘለዋ ዝተፈላለያ ኣሃዱታት ሓይልታት ምክልኻልና ኣብ ነንሓድሕደን ዘሎ ምትሕብባርን ውህደትን እዩ። ሰንበት ጸላኢ እዘን ታንክታት ዝብለካ በዚ ኣሕሊፉ፣ በዘን ታባታት እዚአን ገይሩ ናብዚኣ በጺሑ ነይሩ እዩ። እዛ ቅድሜና ዘላ ኮጀት እዛ። ኣብዚኣሲ ነዚኣ ክጽግዓ ጀሚሩ ናብዚኣ ክድይብ ምሸት። ካብዚኣ ክብሮም ተስፋንኪኤል ዝበሃል መራሒ መስርዕ ኣብዛ በራኽ ደይቡ ምስ ሃረሞ ጠጠው ኢሉ ጸላኢ። እንዳ 491 ጸጋይ ሰካ ዝበሃል ዝሓዛ ኣሃዱ በዚኣ መጽያ። በል ንዓ እዚ ብዘሎ ተረፍ መረፍ ግፍጥ ኣቢልካ ንውሽጢ እትዎ ተባሂሉ። ጸጋይ ሰካ በዚኣ ከብኪቡ ኣሃዱ ረዳት ዝመጸ ማለት እዩ። በዚኣ ከብኪቡ ነዚ ብዝተረፍ መረፍ ዝነበረ ሰብ ናብ ከናለ እትዎ፣ እቲ ናትና ብኔው ዝነበረ ኸኣ ነቲ ከናለ ዓጽዎ። እዚ ምውሃድ ናይተን ኣሃዱታት ኩሉ ውሁድ እዩ ነይሩ። ኩሉ ኸኣ ነቲ ውግእ ቅሩብ እዩ ነይሩ። ዳርጋ ረስኒ እውን ነይርዎ እዩ ኩሉ ሰብ። ኣብዚ ክናለ እዚ ንሕና ኣብዚ ክናለ እዚ እናተዋጋእና ኮለና ሞርተራት ናህና ዳርጋ ካብ 20 ክሳብ 50 ጥራይ ዝወድቕ ነይሩ ማለት እዩ። እቲ ሰራዊት ናይ ወያነ በዚ ገይሩ ክሃጅመና ከሎ፣ በዚ ገይሮም ክሃጅሙና ከሎ፣ ዳርጋ ሓንሳብ ሓንሳብስ ኣይበጽሑናን ነይሮም ክብለካ እኽእል ኣነ። ኣይበጽሑናን ነይሮም ጥራይ፣ ኣብቲ ጎልጎል እናረኣናዮም ጥራይ፣ ብሞርታራት ጥራይ ወዲቆም ጥራይ ዝምለሱሉ ግዜ ነይሩ ማለት እዩ። ከቢድ ብረት እውን ከምኡ ዓበይቲ መዳፍዕ በዚ ብዛላምበሳ ዝመጽእ ዝነበረ፣ በዚ ከኣ በዚ ዝባንቲ እዚ ዝመጽእ ዝነበረ፣ ዳርጋ መስቀላዊ ዝህርም ነይሩ ኣብዚ ቦታ እዚ ማለት እዩ። መስቀላዊ ዝህርም ነይሩ። ስለዚ ከምዚ ዝብለካ ዘለኹ፣ ዳርጋ ሓንሳብ ሓንሳብሲ ዋላ ናባና ከይበጽሑ ከለውስ፣ ኣብዚ ተሃሚኮም እዮም ዝተርፉ ነይሮም። እናተወዳደቡ ይወዳደቡ ኣለዉ እሞ ክመጽኡና እዮም እናባና፣ ዳርጋ ናባና ከይበጽሑስ፣ ኣብዚ ጎልጎል ወዲቆም ዝተርፉሉ ግዜ ነይሩ። ኣብዚ ብሰማይን መሬትን ዝዘንብ ዘሎ ቦምባታት፣ ካብ ታንክታትን ረሻሻትን ዝትኮስ ዘሎ ጠያይትን፣ ስጋ ለበስ ወዲ ኣዳምሲ ይትረፍ፣ እታ ዝደቐቐት ዑፍ ከይተረፈት ትሞተሉ ዘላ ህሞት፣ ሓለፍትን ተራን ሓይልታት ምክልኻልና ንኹናት ብርግኣትን ምልከትን ይኣልይዎን ይምክትዎን ኣለዉ። ጸላኢ ከይተረፈ ንፍሉይነቶምን ጅግንነቶምን ብማዕበላት ሬድዮኡ ክምስክር ይስማዕ ኣሎ። ሕጂ ኣብ ርክብ እውን ከመይ እንታይ ዲኻ ኾንካ ገለ ድብል ርክብ ነይርዎ። ጽፍሪ ድብልዎ መራሒ ጋንታ ስለ ዝነበረ ሬድዮ ሕጂ ኣነ ካብኡ ኩሉ ነገር እየ ዝሰምዖ፣ ካብ ወዲ ስለማንን እዚ ጽፍሪ ድበሃል ገብረሂወት እዩ ሽሙ። ኣታ እዚ እኮ ኣብ ታንኪ ዝድይብ ድጥምጠም ድሓኩር እየ፣ ከመይ ሰራዊት ምዃኑ ኣነ ክገልጾ ኣይክእልን እየ ኢልዎ። ዝኾነ ይኹን ኣድራሻ ናቱ ክትረኽበልና ኣለካ። በየናይ እሞ ዝኾነ ናቱ ኣድራሻ ክረክብ ኣይከኣልኩን ድብል እውን ሕጂ በቲ ማዕበል ሬድዮ ኢና ንሰምዖ ዘለና። ጠልፍዎም። ከምዚ እናበለ ሕጂ ንዓና እዚ ዓቢ ነገር እዩ፣ ሞራል እዩ። ብዓቢኡ ግን ብልክዕ እቲ ዝነበረ ሓላፊ ካብ መራሕ መስርዕ ይልዓል እዩ ክሳዕ ማርቶብ ስጋዓቲ ብቐረባ ንፈልጦም ኣብነት ስለ ዝኾኑ ነበሩ። እንታይ ኾንካ እሞ ካብዚኦም ነቕ ክትብል? ማርቶብ በዚ ኣብታ በራኽ ቦታ በዛ ድሕርና ዘሎ ኣብኣ እዩ ነይሩ። ከምኡ ኮይኑ እዩ ነዚ ቦታ እዚ ብምሉእ እዩ ዝቆጻጸሮ ነይሩ። ዳርጋ ነተን ኩለን ታንክታት ኣብኡ ዝኣትዋ ዝነበረ ማዕረ ክንደይ ይሰርሕ፣ ማዕረ ክንደይ የመሓድር ከም ዝነበረ፣ እተን ዝኣትዋ ዝነበረ ዋላ ሕብረን ከይተረፈ እዩ ኣብታ ዘለዋ ቦታ ኮይኑ እዩ ዝነግር ነይሩ ማለት እዩ። ትሕቲኡ በዓል ወዲ ስሌማን ነይሮም ማለት እዩ። ኩሎም እቶም እዚኦም ሓያላት ተዋጋእቲ ኣብኡ ዝነበሩ ማለት እዩ። ዳርጋ ጸወታ ዓይነት እናተጻወቱ እዩ ዳርጋ ዓይነት እቲ ኲናት ዝመርሖ ነይሩ። ምኽንያቱ ዝኾነ ጭንቀት ዝበሃልስ ኣይነበረን። ክገብር እየ፣ ክገብር እየ ትብል እንተ ደኣ ኾንካ፣ ንዝመጸካ ነገር ዘይኮንካስ ንስኻ ትገብሮ ነገር ኢኻ ትርኢ። ንስኻ ትገብሮ ነገር ኢኻ ትርኢ። ንዝመጸካ እሱ ክመጸካ ምዃኑ ኣቐዲምካ ሓሲብካሉን ፈሊጥካዮን ኢኻ ትጸንሕ። ኣብዚ እዋን እዚ ግን ንዑ ኣወንዚፍካስ እንታይ ከም ትገብር እዩ ዝረኣየካ። ስለዚ በዚ ዝመጽእ ዝነበረ ሺሾ፣ በቲ ዝመጽእ ዝነበረ ሺሾን በቲ ዝመጽእ ዝነበረ ታንክታትን ከምኡ እንተዝህሉ እማ ናቕፋ እንተዝህሉ እንድዒ ኣነስ እዚ ዓወታት እዚ ምመጽኣ ኣይምበልኩ። ኣብዚ ከናለ እዚ ብዙሕ ጅግንነት ተፈጺሙ። እዚ ከናለ እዚ ሎሚ ክሪኦ ከለኹን ሽዑ ክንዋግኣሉ ክንሪኦ ከለና ሓደ ናይ ጠያይት ጸገም ኣይነበረና። ኣብዚ ጸላኢ ዘራገፎን ብዙሕ ጥይት ካብዚ ካብ ናቱ ንጥቀም ነርና። ዛቱ ንሕና ጥይት ኣምጹልና ኢልና ብዙሕ ኣይተሸገርናን። ጸላኢ ባዕሉ ጥይት ተሸኪሙ መጺእና፣ በቲ ጥይቱ ከዓ ሃሪምና። ብናቱ ጥራይ ኢና ተዋጊእና። ብናቱ ኣጽዋር ተዋጊእና ሃሪምና ኢና። ቅድሚ እዛ እግሪ መኸስ ኲናት ዝበሃል ሪኤ ኣይፈልጥን እየ። ድሌት ግን ሙሉእ ዝኾነ ድሌት እዩ ነይሩ። ማለት ሰብ እንታይ ኮይኑ እሞ ሰብ ክሃድም፣ ሰብ ዝገበሮ ዘይገብርስ እንታይ ኮይነ ገለ ዝብል ድሌትን ሕልናን ነይርኒ። ሰብ ዝገበሮስ ዋላ ሕጂ ተመኩሮ የብሉን ገለገለ ምሽ ይበሃል። ከመይ ተመኩሮ የብሉን? ኤርትራዊ እንዲ ኣነ። ሰበይ ዝገበሮስ ክገብር ይኽእል እየ ግድን። ገለ ዝብልሲ ማራ ትምክሕቲ ነይርኒ። ናይ ኣሃዱና ጥራይ ንገልጽ ስለ ዘለና እምበር፣ ካልኦት ኣሃዱታት እውን ካብዚ ዝለዓለ ክገልጽኦ ክእላ እየን። ዓበይቲ ጅግንነት ኣብ ጸጋም ወገን ይፍጸም ነይሩ። ብቦምባ ኢድ ታንክታት ዘቃጽሉ ኣነ ብዓይነይ ይርኢ ነይረ። ግን ሓለፍቶም ስለ ዝፈልጥዎ መን መን ምዃኖም፣ ኣየነይቲ መስርዕ፣ ኣየነይቲ ጋንታ እያ፣ መን ሰብ እያ፣ እሶም ክገልጽዎ ክእሉ ይኾኑ። ኣነ ብወገነይ ግን ብዓይነይ እውን እርኢ ነይረ ናይ ካልኦት ኣሃዱታት። መድፍዓጂታት ናይ ሞርታራት እንታይ ይገብሩ ነይሮም? መድፍዓጂ ናይ ፋጎት ዝሰርሕዎ ዝነበሩ ስራሕ፣ እቶም ዓበይቲ ሓለፍትና ምናልባሽ ብልዕሌና ገልጽዎ ይኾኑ ናይ ኩሉ ወሃሂዶም። ንሕና ግን ዝዓቕምና፣ ኣነ ዝዓቕመይ ናይታ ቦጠለነይ እዚኣ እያ። تمام، تمام، ሰሉስ 16 መጋቢት። እዚ ንኽልተ መዓልትን ለይትን ብዘይ ዕረፍቲ ዝተኻየደ ኲናት ኣብ ምዝዛሙ እዩ። ጸላኢ ናይ ቀቢጸ ተስፋ ናይ መጨረሻ ጽዑቕ ናይ ነፈርትን ከቢድ ብረትን ደብዳባት የካይድ ኣሎ። ካብዚ ናይ ሳልስቲ መዓት ንስክላ ዝተረፈ ሰራዊቱ ድማ፣ ኩምራ ሬሳታቱ፣ ውግኣቱን ኣጽዋራቱን ንሓይልታት ምክልኻል ኣረኪቡ ሩባ በለሳ ሰጊሩ ኣሎ። እዚ ንሳልስቲ ኣብ ሲኦል ተቐይሩ ዝቐነየ ከባቢ፣ መርዓት ዝፋነወ ዳስ ክመስል ድሮ ህጣሙ ኣጥፊኡ ሕልምልም ክብል ጀሚሩ ኣሎ። እቶም ነዚ ናይ ሳልስቲ ሲኦል ዝመከቱ ሓይልታት ምክልኻል ድማ፣ በታ ኣብ ኢዶም ዝነበረት ናይ ደረቕ መስኣሊት ካሜራ፣ ኣብ ልዕሊ እተን ዝሃመኽወን ታንክታት ናይ መዘከርታ ኣሳእል ከልዕሉ ይረኣዩ። ናብ ካልእ ዝዓበየ ዕማም ቅድሚ ምንቃሎም። ነዚ ኣብ እግሪ መኸል ዘሎ ትርኢት ካሜራና እንተዘይትስንዶ፣ ሎሚ ኣማኒ ዘይብሉ ጽውጽዋይ ኮይኑ ምተረፈ። ብርግጽ ድማ፣ እንትርፎ እግሪ መኸልን ፈጸምቱን ዝኣምን ኣይምተረኽበን። እግሪ መኸል ንምርኣዩ ዘስካሕክሕ፣ ዘስደምም ትርኢት ሒዛ ተዘንቱ ኣላ። እዛ ንርእያ ዘለና፣ ኲናት ቅድሚ ምጅማሩ ቅድሚ ገለ መዓልታት ክትህደም እንከላ ዝሰነድናያ ናይ ትሕቲ መሬት ህድሞ እያ። ነዚ ናይ ሳልስቲ ተኣምር ክንስንድን ሎሚ ታሪኽ ከነዘንቱን ኣብ ገለ እዋናት ካብቲ ኣይሂ ዝኾነ ደብዳብ ከም መዕቆቢ ዝተጠቐምናላ ህድሞ። እግሪ መኸል ታሪኽ ጥራይ ኣይኮነትን ዓቂባ ዘላ። ኣባላት እዛ ሕመረት ዛንታና ኮይና ዘላ ብጦሎንን ናይ ካልኦት ኣሃዱታትን ኣብ ከርሳ ኣስፊራ ኣላ። ካብቶም ብዙሓት ብደረጃ ሓለፍቲ ጋንታታትን ሓይልታትን ኮይኖም ኣብዚ ጎልጎልን ድሕሪኡ ኣብ ዝሰዓበ ግጥማትን ብጅግንነት ዝወደቑ ከም ኣብነት ንምቕራብ፣ ተጋዳላይ መሓመድ ኣማን ዕለት 14 ንግሆ ክልተ ታንክታት ድሕሪ ምቅጻሉ፣ ንሱ ግን ኣይቀጸለን። ተጋዳላይ ገብረ ተኽለን ብጾቱን ኣብ ታንኪ ደይቦም ድሕሪ ምቅጻሎም፣ ድሕሪ ቁሩብ ደቓይቕ ገብረ ተኽለ ንብጾቱ ተፋንዩ። ተጋዳላይ ሓየሎም ገብረመስቀል ኣጸጋዓቸው፣ ምልክቱ ሚካኤልን፣ ተጋዳላይ ጋይም ገብረሂወት፣ ተጋዳላይ መንግስት ሃብተማርያም እውን ኣብዛ ጎልጎል ካብ ዝወደቑ ኣባላት እዛ ብጦሎን እዮም። ተጋዳላይ ዮሱፍ ሱለይማን፣ ተጋዳላይ ገብረሂወት ገብረማርያም ጭፍሪ ካብዚ ረመጽ እዚ ንስክላ እኳ እንተወጽኡ፣ ድሕሪ ቁሩብ መዓልታት ኣብ ዓዲ ሃኪን፣ ተጋዳላይ ዳንኤል ገረዝግሄር ወዲ ጨሌ፣ ተጋዳላይ ብርሃነ ገብረ እውን ብህይወት ካብ ዘየለዉ ሰብ ታሪኽ ኮይኖም። ኣባል ካልኣይ ዙርያ ሃገራዊ ኣገልግሎት ነጸረኣብ ቀሺ ብርሃለይ ድማ፣ ድሕሪ'ቲ ኣብ እግሪ መኸል ዘርኣዮ ቆራጽነት፣ ብደረጃ ሓላፊ እናተዋግኤ ኣብ ዝሰዓበ ግጥማት ኣብ እላላ ሓሊፉ። ንእግሪ መኸል ኣብ ዝተፈላለየ ህሞት ብዝተፈላለየ መልክዓ ርኢናያ። ቅድሚ ኲናት፣ ኣብ ግዜ ኲናት፣ ገለ ዓመታት ድሕሪ ኲናት። እቲ ቅድሚ ኲናት ዝነበረ ህድኣትን ጽምዋን ሎሚ እውን መሊሱ ገዲዱ ኣሎ። ጸጥ ዝበለ ረዚን ጽምዋ፣ እግርኻ መሊእካ ክትረግጾ ክብድብድ ይብለካ። እዛ መሬት ከይትድፈር ናይቶም ትማሊ ኣብዚ ኻናለታት እዚ ዝወደቑ ደም ንረግጽ ስለ ዘለና። ሎሚ ኣብ እግሪ መኸል ዝተኾመረ ሬሳን ሓጻዊንን ዘይኮነ፣ ዝተኾመረ ቅሚጦታት እዩ ዝረአ ዘሎ። ኣብ ልዕሊ እቲ ኣዕጽምትን ሓጻዊንን ድማ ኣብ ሓጋይ ዘጉላዕልዐ ዕምባባታት ይረአ። ኣብዚ ብጽምዋ ተዋሒጡ ዘሎ ጎላጉል፣ እቲ ናይ ትማሊ ዕርዲ፣ "ስምዑኒ ታሪኽ ኣሎኒ" ይብል ኣሎ። ብርግጽ ድማ ኣብኡ ዘይተተንከፈ ታሪኽ ኣሎ። ናይ ነፍሲ ወከፍ ነዚ ኲናት ዝመከቱ ውልቀ ሰባትን ኣሃዱታትን ታሪኽ፣ ጸሓፍትን ደረስትን፣ ንፊልምታት ሆሊውድ ዝተዓጻጸፍ ሓቀኛ ታሪኽ ኣብኡ ኣሎ። ብርዕታትኩም ኣልዕሉ። ነባሪ ታሪኽ እምበር ነባሪ ህይወት ስለ ዘየለ።